ሰላም ዝኸበርኩም ተኸታተልትና ከመይ ትውዕሉ እምባር ከስናይ እዚ ሰዓት እዚ ዜናታት ሒዘ መፅአኩም ኣለኹ መጀመርታ ግን ኣርእስተ ዜና ንስሉሳዊ ኪዳን ኤርትራ ሶማልያ ግብፅን ፅልዋኦን ዝገልጽ መግለጺ ኣብዚ ሳልስቲ ሎሚ ካብ ኢትዮጵያውያን ዝወፅእ ዘሎ ሕልማዊ ትንበያ ምዝዛም ናይ ስራሕ ዕድመ ማይ ካሜርን ሓድሽ ምንቅስቓስ ዳይሬክተር ማውስ ኣብ ዞባናን ምርጫ ኣሜሪካ ይካየድ ኣሎ ኣብ ድርድሮ ምርጫ ግን من مرحلون كالوتن زبل زينات تزنا مزينا كمالنا سناي مكتتال مزام ناي صراحة عدم ماي كاميرن حدش مقصاص دايركتر ماوس ساب زبانا فلويلوخ حبرات منقستات أمريكا بكرن أفريقيا خوينو سرح سيسان ماي كامير تلوخو أختيم اللوم ماي كامير دحرتي عبدارك للتشن إسران استبارعو كينات تقراي نمبل رابع عمتو فلويلوخ كويني تمزيزم سرحو بعود دافتيمو ويفشو لزبل قمقام أبقات الأنفت زبانا زمبل سكوات تخونا واشنطن أبقو دبانا زكارتو وفري بعد تقال الخراء خلوغن نتي شغل كلا أتيلا زنبرة أبقل تشن عصر شمونتن أمانقو هاقرات إرترا إثيوبيا كمون سوماليا استبت حسول ساو سممان كيدانن أمنتاي درجة بجحتولا نمردو آيتاقمن أمريكا مبارنت علامة زقبرتا إرتراز هندسة سلوساو كيدان إرترا إثيوبيا كمون سوماليا كاب سرح وزعي جيريون دابلت تاسمرا بتخلق تاتويا من سكايرون مقادشون كال سلوساو سم مختامة كال چنكات كم زفتر اللازم ملخت مقصقاسات كتكاي ترأي اللام أزيد ما بس غربا معلتات دايركتر مأكلا وكيل سلايا أمريكا CIA ماوس ويليام بيرنز أف هاجرات كبسي كينيا كمون سوماليا نهات حتى عدت كايد كأني لام أبز قداي ماي كامير نسمو كواي ترأين أزيد ما كم حدا كحنقلو وي بريفنت خقفرو زقبو معباليتات زبانا كن كأبزي مخالو تنك فشلتون مبقى عدمة الأخو أب زبانا كخوني خليهم أمريكا نزحد دوش كستات زبانا دقيما كتكورنعو تخلن تخينا مسلو بوليتيكا وكنتات أكرا خاري مسرح مرجان تهاجر ودعوي كنتات قدبانا داقما مدانن معريت كلتا دنبتاتن علمنا كزي تساقعي من كم زخون بحبر نريو قدايوم ኣብዚ ሕጂ እዋን ካብ ኢትዮጵያውያን ዝወፅእ ዘሎ ሕልማዊ ትንበያ ኣብዚ ሳልስትን ሎምን ካብ ኢትዮጵያውያን ዝወፅእ ዘሎ ሕልማዊ ትንበያ ወይ ናይ ሓሶት ድርሰት ተቐናብላ ሰራዊት ኤርትራ ወዘተ ብምንባብ ዶ ባህልወሳ ሕልመኛ ኣብይ ኣሕመድ ኣብዚ ሳልስትን ጉዳይ ባሕሪ ኣመልኪቱ ካብ ዝሃቦ መደረ ሎሚ ሕልምና እንተዘይተግቢርና ድሕሪ 20 ዓመት ደቅና ከተግብርዎ እዮም ኢሎም እዚ ሕልሚ ንመፃ ወለዶ መወከስን ምግዳፍ ዝተማሃዘ ሰራም ዘረባ እዩ ወላ እኳ ኢትዮጵያ ከም ሃገር ንዝመፅእ 20 ዓመት ክትህሉን ዘይክትህሉን انت زي تفلتم تزرباقن بأقاباب تمليو تغميتلهم كالاي حلمنيا اتنقزا هزبو بطقمات سراوي تاختي تزي تشفشفة تقراوي جنرال منقاق وي جون منقاقيوم زي فون جنرال نقويتو نخحقوس في التحزاد اليوم مرعيليو ما تحف يحتم متزلم ازي كلا ابي حمد نغرتاتات ايرتران اثيوبيان الجيبيو في التحزاد اليوم مرعزر استوى امحرنيا تحفو يحتم وزلم تقرأ امحرنيا للامحريم اتسبقهم زي زاربون زفلتون بخميزخون بتقرنيا زي تحفوهم نمنتا يتحفون تيلنا قن بتمساسال من قدنا تدحر اسرع عمد موكسن تخونت محلانيو لب تقرأي توي واي بمخانم سالساي حلمنيام لفرحه هو حد سلطان واركيب كابلي لزولو جيتاتشو ردايم ابزي تفلت ابوتا خوينو مخنيات كالا عمد والبريتوريا عملكيتو بإنجليش على فيسبوك كم زخبل صحف لهم والبريتوريا بوغن منجست فدرال ازيو بزوح اوانتاو سقمتا تغيريم الكتريك بانكي تليفون منقد داير منقد مدري كم زجمرو غيريو فدرال منجستي بزغا كم زكن قبام عبد التاريف زول حبيرنا بمسرح كنسالتو تسفال لنيلو بإنجليش ازحبو حلمنيا نقويتو ابي احمد نصان موطان مخدامن ستقملو ميلا مخانو رديوم امبر زابل على استتقسه الكتريك تليفون بانكي منقد داير مريت او البريتوريا فتصيمو زيلايو والبريتوريا سنك حبو مستير كيتاتشو ردا قماري لويو ابي احمد حنت استتكبرتون يلان يقتل اذا حبو حلمنيا كيتاتشو ردا سراويت ايرترا غزات تግራይ ተቆጻጺሩ ከም ዘሎን ሰባት ይቀትል ይኣስር ይጨውን ከም ዘሎ ብምረት ይኸሰስ ራብዓይ ሕልመኛ ዝውን ካብ ትግራይ ኮይኑ ካብ ነዊሕ እዋናት ሒዙ ካብ ሕልሙ ዘይተባረቅ መኛ ጻድቃን ንሱን በተመሳሳለ ሓቢርና ንጸላኢና ንመከት ክብልዩ ውዕሎም ጸላይ ጻድቃን ኤርትራ እምበር ኣብይ ኣሕመድ ከም ዘይኮነ ብግብርን በቃለም ባዕሉ ገሊጹ እዚ ኩሉ ውዲት ሽርሕም ብምንባብዶ ባህለውሳ ንግዜ ንግደፈሉ ግዜ የለና ሓቀኛ ፍራዲ ንሕና ከድሕሪ 20 ዓመት እንታይ ምድላዋትና ንናኣሽና ኣሕዋትና ኣብ መንቃሕ ዝበሃል ሕቶ ተርጊምናን መንስያት ኣብ ምክፋል ወዘተ እንታይ ተራ ንፃወት ኣለና ይትሕቶም
ስልሳዊ ኪዳን ኤርትራ ግብፂ ሶማልን ጽልኡን ድሕርቲያ በስመራ ዝተቐንዐ ስልሳዊ ኪዳን ኤርትራ ሶማል ግብፂ መንግስታት አሜሪካን ብልጽግናን ኣብ ከቢድ ራዕዲ ተሸሚሞም ከም ዘለዉ እዩ ዝንገር ዘሎ መላእላም ዘላቶ ጎጎኔ ሓንቆ ዝመሰሎም ዘመን ዝሓንቕ ከም ዘሎ ድሕሪ ዑደት አልሲሲና በስመራም ፈሊጦም ይብሉ ተንተንቲ መንግስቲ ብልጽግና ኣብ ከበባ ወይ ዲፌንሲቭ ፖስቸር ከም ዝኣተወ ክትኣምን ተገዲዳ ዘላ አሜሪካ ንፍሉይ ልኡኽ ኣብ ዞባ ቀርኒ አፍሪካ አምባሳደር ማይክ ሃመር ካብ መዝነቱ ከም ዘልዓለቶ ይዝንገር ዘሎ አምባሳደር ማይክ ሃመር በስምምዕ ፕሪቶሪያ ኣቢሉ ኣብ ኢትዮጵያ ንኢህአደግ ዝመሳሰል ጽላል ሰልፊ አንኮር ፖለቲካል ፓርቲ ክምስርቲ ነይሩ ዝተዋህቦ መምርሒ ስራሕ እንተኾነ ኣብ ትግራይ ብዝተፈጥረ ፖለቲካዊ ቀውሲ ትውጥን ከሳኻዕሲ ይትረፍ ደጊሞም ናብ ኩናት ከይምለሱ እዩ ዘሎ ስጋታት አሜሪካ መርፋእሲ ናይ ገዛእ ርእሳ ቀዳድ ከይሰፌት ናይ እንዳማ ተቐዳድ ትሰፊ ነገሩ ብዝኾነ ኣብ ርእሳ ኣላታ ተወሰኸታ እንዲ ዝበሃል ክስዕሮ እዩ ዝተባሃለ ኩናት ክልል ኣምሓራ ንሰራዊት የዳኽሞ ምህላው ዝተባሃለሉ ፖለቲከኛታት አሜሪካ ቀዳማይ ሚኒስትር ኢትዮጵያ ኣብ ጠረጴዛ ሕድገታት ምግባር ነቲ ኩናት ብሰላም ከዓጽዮም ዝመኽሩ ዘለዉ እንተኾነ ምስ ፋኖ ዕርቂ ምግባር ማለት ፍሽለት ስምምዕ ፕሪቶሪያ ምእማን ማለት ምዃኑ ከስሕትዎ ይከኣልን ዘሎ ድሕርቲ ዘለዓሎ ኣርእስቲ ኣፍ ደገ ባሕሪ ቀዳማይ ሚኒስትር ኢትዮጵያ ምስ ኤርትራን ሶማልን ኣብ ምትፍናን ከኣቱ ምግዳድ እውን ይሕግዞም የለን ብፍላይ ምስ ሶማል ዘሎ ኩነታት ንግብፂ ወጢጡ ናብቲ ጉዳይ ከም እትኣቱ ምግባሩ አሜሪካ ንኤርትራ ምኽባብ ብዝሓንፀ ተውጥን ኣሉታዊ ውፅኢት ሒዙ ይመጽእ ምህላው ከየሰከፋ ይተረፈን እዝን ካልእን ዘበገሰዩ እምበር ኣብ ዞባ ቀርኒ አፍሪካ ፍስፍጠር ዘሎ ሙቐት ከቢድ ሻቅሎት ከም ዘለዋ ዝንገርላ ዘሎ አሜሪካ ነቲ ሙቐት ንምዕቃን ንሓላፊ CIA ዊልያምስ በርነስ ናብ ሶማል ልኢኻቱ ዘላ ብዘይካዚ መንግስቲ ብሪጣንያ እውን ንሓላፊ ስለያ MI6 ሪቻርድ ሙር ናብ ኢትዮጵያ ልኢኽዎ ከም ዝቐነ እዩ ዝሕበር ዘሎ ኣብ ዝሓለፈ ሰሙን መንግስቲ ሶማል ንኣምባሳደር ኢትዮጵያ ዓሊ መሐመድ ዓደን ኣብ ውሽጢ 72 ሰዓታት ካብቲ ሃገር ከም ዝወፅእ ገይሩሎም መንግስቲ ኢትዮጵያ እውን ሶማል ንኹናት ተዳለወላ ብዝብል ምስምስ ሰራዊቱ ናብ ደብ ክልቴን ሃገራት ከጸጋዕ ጸኒሕሎም ብዘይካዚ መንግስቲ ሶማል ኣብ ዝቆም ዘሎ ሓድሽ ንዕቃብ ሰላም ሓይሊ ሰራዊት ኢትዮጵያ ንኸይሳተፎ ዓቲቦ ኣብ መስራሕ ይርከብ ብኻልእ ዜና ኤርትራ ከይትቀድሞ ሰጋ መንግስቲ ኢትዮጵያ ንመስመር በረራ መንገዲ ኣየር ሃገሩ ብጎንደርን ሑመራን ኣቢሉ ንኽላ ኣየር ሱዳን ተጠቂሙ ናብ ቦርት ሱዳን ዘእቱ መስመር ክኸፍት ፈተነታት ይገብር ከም ዘሎ እዩ ዝሕብር ዘሎ ድሕርቲ ኣብ ፓርላማ ቀሪቡ ዘስምዖ ተባራዒ ወይ ፕሮቮካቲቭ ዘረባ ሓለፍቲ ብልጽግና ኤርትራ ክላ ኣየራ ክትዓጹ ከም እትግደድዮም ዝጥርጥሩ ዘሎ ርእሲ እምበር ልቢ ኣይሽብን እዩ ተባሂሉ ከም ዝተመሰለ ፖለቲከኛታት አሜሪካን ካድራት ብልጽግናን ካብ ሕሉፍ ክመሃሩ ዝመርጹ ኣይመስሉን ስልሳዊ ኪዳን ኤርትራ ግብፂ ሶማል ንምዝራግ ዝካየድ ዘሎ ሻትል ዲፕሎማሲ እውን ንዕሽነቶም ኣጉልሒ ዘርኢ ኮይኑ ይብሉ ዝተዛረቡ ተንተንቲ ምርጫ አሜሪካ ኣብ ድሮ ምርጫ መን ይዝመርሕ ዘሎ ኣብ ዝመጽእ 3 ሕዳር 2024 ክካየድ ተሓሲቡ ዘሎ ምርጫ አሜሪካ ተዓዋቲ መጻኢ ፕሬዚደንት ንምዃን ዝግበር ዘሎ ፈቐረታት ዝቐጽለ ኮይኑሎም ኣብ ገለ ግዛኣታት ዘይተገመተ ውጽኢታት ዳሃሰሳ ክረአ ከሎ ክልቲኦም ሕጫት ተወዳደርቲ ካማላ ሃሪስን ትራምፕን ኣብ ጦር ጎስጓስ ተጸሚዶም ይርከቡ ካብ ግዛኣት ኣዮዋ ዝተገብረ መባእታዊ ዳሃሳስ ሓጺቲ ፕሬዚደንት ካማላ ሃሪስ ብ47 ሚእታዊት ክትመርሕ እንከላ ዶናልድ ትራምፕ ድማ ብ44 ሚእታዊት ተላኸም ዘሎ ይመልከት ኣብቲ ነዚ ዳሃሰሳ ዘካየደ ትካል እትሰርሕ ፍልጥ ተመራማሪት ኣንሰል ዘርር ውጽኢት ካብ 808 መረስቲ ብዝተረኽበ ድምፂ ዝተወስዶ ኮይኑ ደቂ ኣንስትዮን ነፃ መረስትን ካማላ ሃሪስ ኣብ ሊፀን ክኾና ከም ዝኽእላ ተዛሪባላ እዚ ማለት ግን ናይ መወዳእታ ውጽኢት ዘርኢ ከም ዘይኮነ እቲ ትካል ሓቢሩሎም ዶስ ሞይንስ ሬጅስተር ኒውስ ፔፐር ንቢቢሲ ኣብ ዝሃቦ ሓበሬታ ክልቲኦም ሕፅያት ኣብቲ ዳሃሰሳ ካብ 50 ሚእታዊ ድምፂ ንታሕቲ ስለ ዝረኸቡ ኣብቲ ምርጫ ዝካየደሉ መዓልቲ እንታይ ከም ዝኸውን ንምፍላጥ ኣጸጋሚ ከም ዝገበሮ ገሊጾም ዶናልድ ትራምፕ ኣብ ዝሓለፉ ክልተ ተኸታተልቲ ምርጫታት ኣብ ግዛኣት ኣዮዋ ብልዕሊ 10 ሚእታዊ ድምፂ ተዓዊቶም ምንባሩ ዝዝከር እዩ ኣዮዋ ግን ሓንቲ ካብተን 7 ወሰንቲ ግዛኣታት ኣይኮነትን እንተኾነ ክልቲኦም ሕፅያት ኣብታ ብንቡር ከም ናይ ሪፐብሊካን ሕዛእቲ ተገይራ ትውሰድ ግዛኣት ዝቀራረብ ውፅኢት ምርካቦም ነቲ ጉዳይ ኣዘራርባ ኣረስቲ ገይርዎሎም ኣሜሪካ ትኽተሎ ስርዓት ኮሌጅ ምርጫ ይበሃል ብድምር 538 ኮሌጃት ምርጫ ኣለዋ ነፍሲ ወከፍ ግዛኣት ከከም ብዝሒ ህዝበን እዩ ቁፅሪ ኮሌጃት ዝወሃበን ሃሪስ ወይ ትራምፕ ናብ ዋይት ሃውስ ንምእታው እንተወሓደ 270 ድምፂ ኮሌጅ ምርጫ ካዕወትሎም ኣዮዋ ብስፍሓታ ከም በዓል ዊስኮንሲን ማሽጋንን ዝኣመሰላ ወሰንቲ ግዛኣታት እንተኾነት እኳ 6 ተወከልቲ ኮሌጃት ምርጫ ጥራይ ኣለዋ ጉጅለ ጎስጓስ ዲሞክራት ካማላ ሃሪስ ኣብ ኣዮዋ ትመርሕ ኣላ ኢሎም ሓጎሶም እኳ እንተገለጹ ጉጅለ ጎስጓስ ትራምፕ
ትራምፕ ግን ነቲ ውፅኢት ዳህሰሳ ይነጽጎሎም ወሃብ ቃል ጉጅለ ጎስጓስ ትራምፕ ጄሰን ሚለር ትራምፕ ኣብ ኣይዋ ብ10 ሚእታዊት ይመራሕ ከም ዘሎ ብምግላጽ ኣብ ነፍሱ ወከፍ ምርጫ ሓደ ዘይረብሕ ዳህሰሳ ኣይሰኣንን ይክብል ነቲ ትካል ነቒፉ ክልቲኦም ኣብ ሓያል ጎስጓስ ተጸሚዶም ኣለው ካማላ ሃሪስ መዓልቲ ጎስጓስ ኣብ ኣትላንታ ጀሚራ ድሕሪኡ ናብ ሰሜን ካሮላይና ኣቕኒዓላ ታሕጺቲ ዲሞክራት ኣብ ጆርጂያ ኣብ ጸንሐትሉ እዋን ኣብ መሰል ስነ ተዋልዶ ደቂ ኣንስትዮ ዘተኮረ ኮይኑ ትራምፕ መሰላት ክድርቲ ክትብል ከሲሳላ ምስ ካልኦት ተሓጋገዝታ ኮይና ብዝተፈላለየ ግዛኣታትን ከተማታትን ጎስጓሳ ሓይላ ክትቅጽላሉ መደብ ኣለዋ ዶናልድ ትራምፕ ብወገኑ ካብተን ወሰንቲ ዝበሃላ ግዛኣታት ዝኾና ሰሜን ካሮላይናን ቨርጂኒያን ጎስጓሳ ኣካይደሎም ንሱ ብፍላይ ኣብ ዛዕባታት ቁጠባን ስደትን ኣተኪሩ ዝግስግስ ዘሎ እቲ ፕሬዚደንት ነበር ብዛዕባ ብሕክምናዊ መንገዲ ዝቕየር ፆታ ትራንስጀንደር እውን ተዛሪቡ መሰል ወለዲ ክሕሉ ምዃኑ ብምግላጽ ደቂ ተባዕትዮ ካብ ስፖርት ደቂ ኣንስትዮ ክረሓቑ ኣጠንቂቖም ትራምፕ ሰፊሕ ፍልልይ ክንዕወት ከለና ብጸቢብ ፍልልይ ክንሰዓር ናይ ግድን እዩ ኢሎም እቲ ፕሬዚደንት ነበር ወሲኹ ኣሜሪካ ሕጂ ኣብ መግዛእቲ ትርከብ ሃገር ኮይናላ ካብ ዛርዑት ባርነት እንናገፈላ መዓልቲ ቀሪባ ኣላ ኢሉ ትራምፕ እቲ ምርጫ ዝካየደሉ ሰሉስ 5 ሕዳር መዓልቲ ናጽነት ኣሜሪካ ክኸውን ድማ ኢሉ እቲ ፕሬዚደንት ንደገፍቱ ሰሜን ካሮላይናን 9 ደቂቕ ኣብ ዝሃቦ መድረኽ ክንዕወት ስለ ዘለና ኣዝየ ይሰርሕ ዘለኹ ኢሉ ኣብ ዝሓለፈ ሒደት መዓልትታት ብዙሓት ኣሜሪካውያን ድሮ ድምፆም ሂቦም ኣለው ክሳብ ሰንበት 24 ጥቅምቲ ድሕሪ ቀትሪ ልዕሊ 70 ሚልዮን ሰባት ድምፂ ከም ዝሃቡ ማእከል ምክትታል መረዳእታ ምርጫ ዩኒቨርሲቲ ፍሎሪዳ ሓቢሩሎም ምባርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶና ኣብዚ ፍጸም ሓደሽቲ ዜናታት ንምክትታል ሰብስክራይብ ሸር ላይክ ኮሜንት ምግባር ኣይትረስዑ ኢኹም ሰላም